كاب أجلجلو تلفزيون تعزو سلام تنا تقبل زخبركم تعزبتنا كم تعلن لومي سولس عصوتو شوعة لكاتيت فرق معلتن فرقان استدالو هاجراون زياتات حيزولكم قريبا لكم صاوم تصنحه ميكال حدقو فلما قلنا حبريتها كامي سرزين علونا لوم ربع عصوتو شوعة لكاتيت أجلجلو تلفزيون إيرتران دم صحافاش إيرتران أبواناوي زوباو معبالتاتن زيبتاو كونتاتن زتوكورك على مهتت مس كبور بريزيدنت إيسياس أفورقي كايدان تمدب كاب ساعة شومون تمشي جميرو بغتا كفنوي نسري زينا مبار مكتالكم بخبرنا عدنكو نابتي كندنا تتاتو كسع أبي زوبا عن سبا سوعان جعتين ميتايتو كاب نبرتي سوري مايكروفبو كم زوبا تحبيرون أبي نوزوبا كيندع سراي كلاي مع بلان بتا بقوتو تراتو أبي كتما كرم بمويا سلطون وعبالات زباوي سراوي استمرهم أبزينا تطوطاي تشاينا نا أمريكا بمقدام زعابيت نقدام مشارة أوروبا وحبرت كوينا روسيان إيرانن حوراو لممر حيلو بحرية كايدا كم زلوا تقليزو أب أمريكا ورشي زعابلو لوح ما كنت تطاير سواون محبر كتبان سرطات يورد زرزر زينا أبي زوبا عن سباسو عن شعتن ميتايتو كاب نبرتي توري مايك رغبو كم زبقعو تحبيرهم وكيل رينا يوسف إدريس نزدالو تصبصاب دانايت قبري وات كتوربع أبزوبا عن سبا تحت بايتاون صفحاون ماي بمهبتام قرب ماي نمو حساب زحالة ناينات إنت عمتات بزتسالت أجازيف سراح 7 ميتاويت كاب نبرتي توري مايك رغبو كم زبقعو جنفر ماي نايتي زوبا قليصوم بدرجة زوبا زاقيت سوسان سلستن ديغاتاتن نؤسان ديغاتاتن كمون 177 تحت قرصي قرب ماي كم اتوادده زحبره حلافيتي جنفر آتو زرق والده تنسائي 41 عدتات بإلكتريك 33 عدتات بجنريتر 66 بصحي وصعات 54 دما بنايد بومبا كم زقلقلا أبريهم كواب 63 ديغاتاتن አለውና ማለት ነው بومتنك زيوم تشيك دامس تقول حسبتاتون استفلا حسبتات الله سلازي استفعتو إذا كاب كونه قبل معزوا استوافرها علاقات لنا مالتيو استفعت علاقات شحن 50 سواء 4 الله بدريل 225 بيتفعتو 200 شحن 440 ساعتين إذا خلينا بنكلمنا عن ستة راح زي خلص نقولاي نحرشها ويخان المعت استهالسو علاقات مالتيو سلازي حزبنا أبز جزازي 7 مئتاويت صروي ما يركب على نبلالنا مالتي زبعان 7 مالتي كاب كلتا 296 عدتات اتن 294 أقل صروي ما يرخبا كم زلوا نتن زترفا دما بزح حزبن أقامامت أمريتن أب قمت بمئتاو بز سرعك قدام النتات بمدرخو كوادا دلن وطن كم زلو حبيروم ننبرت ماكل زغبرون بقبو زركبون بروجكتات أدمعتن وحسات المخانوم زتقسا آتو زرعه نتسرح اتكاتات الكوميتي بمقامن موياوين تكنيشانات بممدابن أتاويتات كم زعبي مقبار أقداسن وسانن سلازخوانا قدام الناس زوهابو قداي مخانو أسمير اللوم أيتين زرخبا نتزلون كم يجركا كتسالنتن توحس نسار حل لنا مالتيو نتي زرخبا بومتن وطنا وصانا بريوريتيز بحالالو ناسرعنا يتقدامنت يوهابا بمصر بزح حزبي بمصر ناي معدنات مالت حدغا زمصي مستفعليه نارينا برحقات نارينا بريورتي سرعنا عمتاو مالت كم زهنا تصلب قبرينا مالت بمنقلقال تحت بايتاو ماي ننو الزوباتات كرنن حقازن بجوا من الدما ننو الزوباتات حمل مالو هابرون اسمات انكم ابنت بمتقاس اتزعبي بدهم مخانو بمحبار ممحدار زوبا نزين ممحياش ام عقاب ماين حمدن ابرتعينا طف كم زلو ابريهم حلافين جنفر ماي زوبا عن سبا آتو زرق والده تنسائي أمو داتا موداد 10 بروجكتات كمون محداسن ممعبالن 3 بروجكتات كابتو مابزع متزيك تكبرو أم مدب زلو مخانم بمتقاس هزبي وحلول أقباب أتقاقما كزوترن نتي بروجكتات قبو كنكن كقبرلون تلابيو
ኣብ መወዳእታ ሰሙን ናይ ዝሓለፈ ወርሒ ጥሪ ኣብ ዞባ ሰሜናዊ ቀይሕ ባሕርን ዞባታት ፎሮን ጊንዳዕን ወራሪ ዕስለታት ኣንበጣ ተራዊ ምንባሩ ዝዝከር እዩ ዘድሊ ምድላዋት ተገይሩ ምጽንሑ ግና ኣብ ሓጺር መዓልታት ንምቁጻሩ ከም ተኻለ ዝዝከር እዩ ይኹን እምበር ኣብ ቀዳማይ ሰሙን ናይ ወርሒ ለካቲት ካልኣይ ማዕበል ኣብ ዞባ ጊንዳዕ ተኸሲቱ ቀንዩ ንምቁጻሩ ብዛዕባ ዝተኻየደ ዕማም ወኪል ሪና ኢብራሂም ነፋዕ ንዘዳልዎ ጸብጻብ ሻም ተወልደ ካብ ቀዳማይ ሰሙን ናይ ወርሒ ለካቲት ኣብ ዝተፈላለየ ከባቢታት ንስ ዞባ ጊንዳዕ ዝተረኣየ ካልኣይ ማዕበል ወራር አንበጣ ምድረ በዳ ብውህደት ክኢላታት ሕርሻ ኣባላት ሓይልታት ምክልኻልን ምምሕዳርን ብዝተሰላሰለ ኣድማዕ ናይ ምክትታልን መድሃኒት ናይ ምንጻግን ስራሕ ኣብ ትሕቲ ቁጽጽር ኣትዮም እዚ ካብ ጎረባብቲ ሃገራት ዝሰገረን ስግኣት ፈጢሩ ዝቐነየን ዕስለታት አንበጣ ብብዝሑን ዓይነቱን ሓደገኛ ምዃኑ ዝጠቐሱ ሞያውያን ሕርሻ ወላ እኳ ቅርፂ መሬት በዳህ እንተነበረ ተገይሩ ብጸንሐ እኹል ቅድመ ምድላዋት ኣብ ሓፂር ግዜ ንምቁጻሩ ከም እተኻለ ኣብሪሆም እቲ ካብ 5 ለካቲት ብውሕድ መጠን ካብ 7 ለካቲት ድማ ብኣዝዩ ዓብ ዕስለ ኣብ ልዕሊ 10 ሄክታር ዝዓሰለ አንበጣ ብዝተኻየደ ኣድማዕ ስራሕ ኣብ ትሕቲ ቁጽጽር እኳ ኣትዩ እንተሎ እቲ ተርእዮ ኣብ ጎረባብቲ ሃገራት ክሳብ ዝሃለወ እቲ ኩነታት ዘቕስን ስለ ዘይኮነ ነበርቲ ብሓፈሻ ሓረስቶት ድማ ብፍላይ ጥቡቕ ምክትታል ክገብሩ ነቲ ስራሕ ዘወሃሃዱ ሞያውያን ሕርሻ ኣዘኻኺሮም ኣብ መወዳእታ ዕለታት ናይ ወርሒ ጥሪ 2021 ኣብ ንኡስ ዞባታት ጊንዳዕን ፎሮን ዝተረኣየ ዕስለታት አንበጣ ብተመሳሳሊ ውህድ ስራሕ ኣብ ትሕቲ ቁጽጽር ከም ዝኣተወ ኣይርስዕን እዚ ከምዚ ኢሉ እንከሎ ኩነታት ክራማት ባሕሪ ምስ ዝፈጠሮ ምቹእ ጠሊ ኣብ ንኡስ ዞባ ቆሮራ ብሓፈሻ ምምሕዳር ከባቢ እማህሚመ ድማ ብፍላይ ዝፈለቐ ኩብኩብታ ንምጥፋእ ተመሳሳሊ ዕማም ይሰላሰል ከም ዘሎ ካብ ጨንፈር ሚኒስትር ሕርሻ ኣብ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የነጽር እዚ ህዝባዊ ሰራዊት ብሞያታት ኣጋር ሓኪም ድራውሊኮ ኤሌክትሪክ ኮምፒውተርን ጽርበት ሓጺንን ዕንፀይትን 4 ኣዋርሕ ዘሰልጠኖም 96 ደቂ ኣንስትዮ ዝርከቦም 261 ኣባላቱ ብ13 ለካቲት መሪቖም እቲ ብግብርን ክልሲ ሓሳብን ዝተሰነየ ስልጠና ብምትሕባር ሚኒስትሪ ትምህርቲ ኣገልግሎት ዝቀረብ ማይ ከተማ ከረን ሆስፒታል ከረን ወታደራዊ ሆስፒታል ግላስ ከምኡውን ትካል ጽርበት ሓጺንን ዕንፀይትን ዳዓሪት ተኻይዱ ሓላፊ ቤት ጽሕፈት እዚ ህዝባዊ ሰራዊት ሌተናል ኮሎኔል ሲሳይ ገብረስላሳ ዘስምዖ ቃል እቲ ስልጠና ኣካል ናይቲ ብሞያን ዲሲፕሊንን ዝተኾስኮሰ ሰራዊት ንምምልማል ዝካየድ ቀጻል መደባቱ ምዃኑ ብምግላጽ ሰልጠንቲ ብዘቐሰምዎ ሞያ ነብሶም ኣማዕቢሎም ንከባቢኦም ብእወታ ክጸልዉ ተላብዩ ምምዕባል ዓቕሚ ሰብ መሰረታዊ ጸጋ እዩ ዝበለ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንዱ ሚካኤል ሰልጠንቲ ኣብ እዋን ስልጠና ንዘረኣይዎ ተገዳስነት ኣብ ዕለታዊ ንጥፈታቶም ከንጸባርቆ ተላብዩ ኣብ መወዳእታ ጸብለልታ ንዘረኣዩ ሰልጠንቲ ሽልማት ተዓዲሉ እዚ ከምዚ ኢሉ እንከሎ ኣብ ዝሓለፈ ወርሒ ጥሪ እውን 43 መንስያት ብፋይናንሳዊ ስራሕ 65 መንስያት ድማ ብምትካል ድሽ ከም ዝሰልጠኑ ይዝከር ኣብ ዞባ ጊንዳዕ ዝርከቡ 4 ንህቢ ድሕነት ሰብን ጥሪትን ምርጋጽ ቆፎታቶም ካብ ደረ ጽርግያ ከርሕቑ ኣመሓዳርኑ ዞባ ጊንዳዕ ኣቶ ዑመር ያሕያ ጸዊዑ ኣብ ወሰናስን ጽርግያ ዝርከቡ ቆፎታት ንህቢ ኣብ ሰብ ጥሪትን ብሓፈሻ ኣብ ልዕሊ መራሕቲ ተሽከርከርቲ ድማ ብፍላይ ከቢድ ሳዕቤናት ክኸትሉ ስለ ዝኽእሉ ቅድሚ ዝኣገረ ካብ ደረት ጽርግያ እንተወሓደ 500 ሜትሮ ክርሕቑ ከም ዝግባእ ዝሓበረ ኣቶ ዑመር ያሕያ ነዚ መምርሒ እዚ ዘየተግብር ሕጋዊ ስጉምቲ ከም ዝውሰደሉ ኣፍሊጡ ኣብ ዞባ ጊንዳዕ ምስ ዘሎ ምቹእ ክሊማን ዓምባቢ ሃብቲ ገረብን ኣብ ከባቢታት ፍሸይ ምራራ ሰሎሙና ሰይድሺ ደንጎሎ ላዕላይን ታሕታይን ከምኡውን ደጎልን ማያጣልን ብማሕበርን ብውልቅን ናይ ዝነጥፉ ልዕሊ 5,000 ቆፎታት ከም ዘለው ካብ ምምሕዳርቲ ዞባ ዝተረኽበ ሓበሬታ የነጸሩ ምስ ዜናዊ መሰናዶ ኤርቲቪ ከም ዘለዎም ክቡራት ተዓዘብቲ ድሕዚ ሓጻር መሰጋገሪ ናግራዊ ዜናታት ሒዘኩም ለሰኩም ንምክትታልኩም ክትቅጽሉ ደጊመ ብቕብሪ ዕድም كم يتنعكم كبرات عزبتي سلامكتالكم أزينينا نمسكن زيناتات يغتصل زينا وطاي تشاينا نا أمريكا بمقدام زعابت نقداوي مشاركة أوروبا وحبرت كم زغنت تصابات حبرت أفليتهم تشاينا بكلتشان عسران مس أوروبا وحبرت زكارتو نقداوي من الوات مستيقن ميزنا برعامت كنت أصارن كله بحموشن تشديشة ميتايت كم زعابت أفليتهم بس دما أمريكا مس أوروبا وحبرت زسان حانا يقدام أي درجة نقداوي شركنت نابي كالاي درجة كم زورده أبتي تصاب تتغيسلهم بريطانيا ساسيتي زعابت نقداوي مشاركتي أوروبا وحبرت كوينا تسري علام
ቻይናን 17 ሃገራት ማእከላይ ምብራቕን ኤውሮጳ ቁጠባውን ዲፕሎማስያውን ዝምድናን ከደንፍዓ ኣብ ዝሓለፈ ቀረባ ሳምንታት ከም ተሰማምዓ ይፍለጥ። ብተዛማዲ ጽቡቕ ቁጠባዊ ገጽጋጽ ተመዝግብ ዘላ ቻይና ድሕሪ ቀረባ ዓመታት ንኣሜሪካ ብቁጠባ ክትበልጻ ከም እትኽእል ኪላታት ናይቲ ዓውዲ ይምቱ። ብሰንኪ ለበዳ ኮሮና ቫይረስ ኣብ ቁጠባ ኣሜሪካ ዝወረደ ክሳራታት ካብቲ ኣብ ቁጠባ ቻይና ዝሰዓበ ክሳራ ከም ዝዓብዩ ክግለጽ ጸኒሑ። ሩስያን ኢራንን ትማል 16 ለካቲት ኣብ ህንዳዊ ውቅያኖስ ሓበራዊ ልምምድ ሓይሊ ባሕሪ ከካይዳ ከም ጀመራ ማዕከናት ዜና ንሰመዚ ክልቴን ሃገራት ብምጥቃስ ኣቃሊሐን። ዕላማቲ ንሳልስቲ ከም ዝቕጽል ዝተሓበረ ልምምድ ወተሃደራዊ ዝምድነን ብሓፈሻ ሓይሊ ባሕርን ድማ ብፍላይ ንምድንፋዕ ምዃኑ ተገሊጹ። ይኹን እምበር ኢራን በቲ ልምምድ ኣቢላ ንሃገራት ምዕራብ መልእኽቲ ከተመሓላልፍ ዝደልየት ከም እትመስል ወተሃደራውያን ተንተንቲ ይእምቱ። ኣሜሪካ ብኒውክሌሳዊ ስምዕ ምዘይትምለስ ኢራን ወተሃደራዊ ዓቕማ ብሓፈሻ ኒውክሌሳዊ መረባታ ድማ ብፍላይ ከተማዕብሎ ምዃና ተጠንቀቕ ዘላ። እዚ ከምዚ ኢሉ እንከሎ ቻይናን ህንድን እውን ነቲ ልምምድ ከም ተንጸንበርኦ ይቃላሕ እዩ። ሩስያ ኢራንን ቻይናን ኣብ መወዳእታ 2019 እውን ኣብ ህንዳዊ ውቅያኖስ ተመሳሳሊ ልምምድ ኣካይደን ምንባረን ጸብጻባት ይጠቕሱ። ኣብ ሰፊሕ ክፋል ሕብራት መንግስታት ኣሜሪካ ተኸሲቱ ብዘሎ ውርጭ ዝዓብለሎ ሕማቕ ኩነታት ኣየር ሰብኣውን ማሕበር ቁጠባዊ ክሳራታት እናዓበየ ከም ዝመጸ ተገሊጹ። ብሰንኪቲ ተርእዮ ብሕዱ 11 ሰባት ከም ዝሞቱ ዝሓበሩ ጸብጻባት ኣብ ክፍለ ሃገር ቴክሳስ ልዕሊ 4 ሚልዮን ሰባት ብዘይ ኣገልግሎት ሓይሊ ኤሌክትሪክ ከም ዝተረፉ ኣረድዮም። ብዘይካዚ በቲ ክስተት ልዕሊ 150 ሚልዮን ሰባት ኣብ ትሕቲ ኣዋጅ ህጹጽ ድንጋገ ከም ዝርከቡ ተገሊጹ። እቲ ሕማቕ ኩነታት ኣየር ክሳብ መወዳእታ ናይዚ ሰሙን እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ኩሉ መድያዊ ክሳራታት ክዛይ ተኽእሎ ከም ዘሎ ሓቢሮም። ኣብዚ ቅንያት እዚ ኣብ ሰፊሕ ክፋል ኣህጉር ኤውሮጳን ገለ ክፋል ኤስያን እውን ክቱር ቀዝሒ ዝዓብለሉ ሕማቕ ኩነታት ኣየር ተኸሲቱ ምህላው ጸብጻባት ይሕብሩ። ኣብ ምዕራብ ኣፍሪቃዊት ሃገር ጊኒ ብዘጋጠመ ሓድሽ መልከፍቲ ሕማም ኢቦላ ናይ ዝሞቱ ሰባት ቁጽሪ ናብ 5 ከም ዝበለ ኣብ ዝግለጸሉ ዘሎ ሰመዚ ጥዕና እታ ሃገር ምስቶም ግዳያት እጥቦም ምትእስሳር ዝነበሮም ንምሻቦም ሓያል ጻዕሪ የካይዱ ከም ዘለዉ ተቓሊሑ። ምስቶም ዝሞቱ ምትእስሳር ካብ ዝነበሮም እቶም ክልተ በቲ ሕማም ተለኺፎም ምጽንሖም ክረጋገጽ እንከሎ 10 ድማ ምልክታት ሕማም ከም ተራእዮም ጸብጻባት ኣረድዮም። ነዚ ሓድሽ መልከፍቲ ንምቁጽጻር ምዕዳል ክታበት ንምቅልጣፍ ይሰርሑ ከም ዘለውን ሰመዝታ ሃገር ገሊጾም። ቀዳማይ ሚኒስትር ጊኒ ኢብራሂማ ካሶሮይ ፎፋና ሃገሩ ንከምዚ ዝበለ ሕማም ንምግታዕ ዝኽእል ዓቕሚ ደሊባ ከም ዘላ ብምንጻር ዘውርዶ ሰብኣዊ ክሳራታት ከይዓበየ ንምቁጻሩ ተመባፂዑሎም። ጊኒ ኣብ እትርከበን ሃገራት ምዕራብ ኣፍሪቃ ካብ 2013 ክሳብ 2016 ብዝተኸስተ ለበዳ ኢቦላ ልዕሊ 11,300 ሰባት ምማቶም ይዝከር። እዚ ሓድሽ ለበዳ ናብ መሬተን ከይሰግር ዝሰጋ ጎረባብቲ ሃገራት ላይቤርያን ናይጀርያን ምስ ጊኒ ኣብ ዘራኽብ ዶባት ዝለዓለ ናይ ጥዕናዊ ሓደጋ መጠንቀቕታ ድንጋግ ብምእዋጅ ካብን ናብን ዝካየድ ምንቅስቓስ ህዝቢ ናይ ምዕጋት ስጉምቲ ወሲደን ኣለዋ። ብዘይካዚ ክልቴን ሃገራት ኣብ ጊኒ ንዝተመዝገበ ተርእዮ ኢቦላ ኣብ ምግታእ ዝተሓባበሩ ኪላታት ጥዕና ንምልኣኽ ድልውነተን ገሊጸን ኣለዋ። ብ15 ለካቲት ኣብ ዞባ ኩርዲስታን ናይ ዕራቅ ንዝርከብ ማዓስከር ሓይሊ ኣየር ኣሜሪካ ዒላማ ዝገበረ ተኸታታሊ መጥቃዕታት ሮኬታት ከም ተፈጸመ ማዕከናት ዜና ኣቃሊሐን። ካብቲ ዝተተኮሰ 14 ሮኬታት እቲ 3 ኣብ ልዕሊ እቲ ማዓስከር ከም ዝወደቐ ዝሓበሩ ኣዘዝቲ ናይቲ ሰራዊት ብሰንኩ ሓደ ሰራሕተኛ ከም ተቐትለ ኣሜሪካውያን ዝርከቦም 8 ካልኦት ድማ ከም ዝቆሰሉ ገሊጾም። ኣብዚ ዓመት እዚ ኣብ ኢራቅ ንዝርከብ ዲፕሎማስያዊ ማእከላት ሃገራት ምዕራብን ማዓስከራት ሰራዊት ኣሜሪካን ዒላማ ዝገበረ መጥቃዕታት ክፍጸም እዚ ናይ ፈለማ እዩ። ኣብቲ ከባቢ ዝንቀሳቐስ ጥሩፍ ኢስላማዊ ግጅለ ናይቲ መጥቃዕቲ ሓላፍነት ከም ዝወሰደ ጸብጻባት ጸጥታ ኢራቅ ሓቢሮም። ኣሜሪካ ንመራሒ ሓለዋ ሰውራ ኢራን ነበረ ጀነራል ቃስም ሱሌማኒ ኣብ ከተማ ባግዳድ ብመጥቃዕቲ ሰብ ኣልቦ ነፈርቲ ድሕሪ ምቕንጻላ ኣብ ዝሓለፈ 2 ዓመታት ኣብ ልዕሊ ዒላማታት ኣሜሪካ ኣብ ኢራቅ መጥቃዕትታት ሮኬት ክካየድ ምጽንሑ ዝጠቐሱ ጸብጻባት ፍጸምቱ ብኢራን ዝምወላ ጉጅለታት ከም ዝኾነ ኣሜሪካ እትኸስስ።
ኣብ عراق ልዕሊ 2500 ኣባላት ሰራዊት ኣሜሪካ ዝርከብዎም ልዕሊ 3500 ኣባላት ሰራዊት ሃገራት ምዕራብ ተዋፊሮም ከም ዘለዉ ዝሕብሩ ጸብጻባት መብዛሕትኦም ኣብ ከባቢ ከተማ ኢርቢል ኣብ ዝተደኮነ ማዓስከር ሓይሊ ኣየር ኣሜሪካ ከም ዝሰፍሩ የረዱም። በዚ ድማ ዝተኻየደ መጥቃዕቲ ኣብ عراق ሰራዊት ኣኽቲተን ዘለዋ ሃገራት ምዕራብ ስጋት ዝፈጥር ምዃኑ ምስቲ ኩነታት ቅርበት ዘለዎም ተንተንቲ ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ህዝብን ንብረትን ጽዒና ዝነበረት መርከብ ኣብ ቀላይ ኮንጎ ብምጥሓላፍ ብውሕዱ 60 ሰባት ከም ዝሞቱን ልዕሊ 200 ካልኦት ዳሃዮም ጠፊኡ ከም ዘለውን ተሓቢሩ። እታ ልዕሊ ዓቐን ጽዕነት ከም ዝነበራ ዝተገልጸት መርከብ ብ15 ለካቲት ካብ ርእሰ ከተማ ኪንሻሳ ኣብ ዝነቐለትሉ ምስ እምኒ ተጋጭያ ነቲ ሓደጋ ከም ተቓልዐት እዮም ናይ ዓይኒ መሰኻኽር ዝገልጹ ዘለዉ። ብዝተኻየደ ህፁፅ ምድሓን ህይወት ስራሓት ልዕሊ 300 ተሳፈርቲ ከም ዝደሓኑ ሰመዚ ሲቪላዊ ድሕነት ኮንጎ ኪንሻሳ ሓቢሮም። እታ መርከብ ልዕሊ ዓቐን ምጽዓና ከይኣክል ብጸላም ምጉዓዛ ሕጋዊ ከም ዘይኮነ ዝገለጹ እቶም ሰመዚ ኣብ ጉዕዞታ መርከብ ኢድ ዝነብሮም ሰብ ስልጣን ይኹኑ ወነንታ ኣብ ሕጊ ክቐርቡ ጸዊዖም ኣለዉ። መስመራት መጓዓዝያ ጽርግያ ዲሞክራሲያዊት ሪፓብሊክ ኮንጎ ንነዊሕ ዓመታት ብዝቐጸለ ተኸታታሊ ግጭት ብምዕናው ንኣገልግሎት መጓዓዝያ ጸጋምን ሓደገኛን ምዃኑ ዝጠቐሱ ጸብጻባት ቀላያትን ኣፍላጋትን ከም ቀንዲ መስመራት መጓዓዝያ ከም ዘገልግሉ ይሕብሩ። እንተኾነ ግን ልዕሊ ዓቐን ጽዕነት ሸለልትነትን ዘይብቕዓት ጀላቡን ቀንዲ ጠንቂ ናይቲ ዘጋጥም ሰብኣዊ ክሳራታት ኮይኑ ከም ዘሎ የረዱ። ናይ መወዳእታ ዜና ኣብ ኢጣልያ ዝርከብ ንጡፍ እሳተ ገሞራዊ እምባ ኢታና ትማል 16 ለካቲት ዳግማይ ከም ዝነተገ ካብቲ ከባቢ ዝተፈኖ ዜና ረድዩ። በቲ ተፈጥሮኣዊ ሓደጋ ብህይወት ሰብን ንብረትን ዝወረደ ክሳራ እኳ እንተዘየለ ብሰንኩ ዝሰዓበ ጽዑቕ ኤክታትክን ደሮና ነቲ ከባቢ ዓብሊኽዎ ከም ዝወዓለ ግና ተፈሊጡ። 3330 ሜትሮ ብራኸ ዘለዎን ኣብ ኤውሮፓ ካብ ዝርከቡ ንጡፋት እሳተ ገሞራዊ እምባታት ዝኾነ እምባ ኢቲና ኣብ ዓመት ብውሕዱ ሓደ ግዜ ከም ዝነትግ እዩ ዝሕበር። ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ፍጽም ስዒቡ ዝቐርብ ዕለታዊ ዜና ስፖርት እዩ። መሳርሕተይ ናትናኤል ዘሚካኤል ኣዳልዩ ኣሎ። ብወገነይ ሰላም።